ሰላማት፣ እንታይ ልበሃል ኣሎ? ቀቲሎሞ? ውይ፣ መይቱ ጣጣ መዓል። ዋታ ትማል ዲኸ? ነብሰይ ነግረኒ፣ ነብሰይ ነግረኒ ይብለኒ። ምኽንያቱስ ውላድ ምውላድ ኣይኮነን እቲ ኢምፖርታንት። ነቶም ቆልዑስ ከተዕብዮም ትኽእል ኢኻ። ሽዱሽተ ቆልዑ ዳ ወሊድካ ኣለኻ፣ 17 ዳ ወሊድካ። ግን ብግቡእ ተዕብዮም ኣለኻ ዶ እዩ እቲ ኩዌሽን። ማልያ። ከይረጋግጸኩም ርሓቑ ማለይ። ከምኡ እውን እዚ ብቻ ኣይኮነን። ኢደይ ረድረድ እንዳበለ ከቐብላ ሻሂ እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገጽ። ዋይ ንዓንባ ኣለኹልካ ኣብትባ። ካብ መልክዓ ኣመላ ካብ ኣመላ ቁም ነገር። ነብሱ መንገሰ መዓር ወለል ነፈሰ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ትምህርቲ፣ ጥዕና፣ ናብራ ኩሉ ሰላም ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ሳብስክራይብ ዘይገበርኩም ሰባት ሳብስክራይብ ግበሩ፣ ላይክ ዘይገበርኩም ላይክ ግበሩ። ብጣዕሚ ደስ ደስ ዝብሉ ቪድዮታት፣ ዘስሕቑን ዘዘናግዑን ቪድዮታት ሒዘልኩም መፂአ እኒአኹ። ንኸድ ናብ ቪድዮና። ተመስገን እስከ ንበሎ ንኣምላኽና፣ ምስ ሙሉእ ዓይንን ብርክና፣ ምስ ኢድናን እግርናን፣ እግዝኣብሄር ምስ ሙሉእ ጥዕናናን ዝሕልወናን ዝፈጠረናን። ካብዚኦም ኣሕዋትና እንታይ ንምሃር? ኢድን እግርን ዘይብሎም ክንሶም ሕጉሳት መንፈስ፣ ይስሕቑን ይጻወቱን ኣለዉ። ነታ ህይወት ከም ዘለዋ ተቐቢሎም፣ ምቕጻል ከም ዘሎ ፈሊጦም፣ ሰላም ገይሮም ይነብሩ ኣለዉ። ንሕና ግዳ ምስ ኩሉ ዓይነ ብርክናን ኣእዳውናን እንዳሃለና ክንጭነቕ፣ ክንባሳጮ፣ ኣብ ነንሕድሕድና ፍቕርን ስኒትን ክንስእን ጥራይ ኢና ንርኢ። ንምንታይ ኢና ንኣምላኽ ዘይነመስግኖ? እዚኦም እኳ ኣመስጊኖም ነታ ዘለዋ ህይወት ተቐቢሎም ይኸዱ እንዳሃለዉስ፣ ንሕና ግዳ ምስ ዓይነ ብርክና እንከለና ካብ ኣምላኽና ንርሕቕ ኣለና። ንኣምላኽና ኩሉ እቲ ዝሃበና ዘበለ ተመስገንካ ንበሎ። ንሱ እዩ ኩሉ ዝከኣሎ። እወይ ጻዕዱ፣ ጻዕዱ ሓወይ፣ ኣታ ሽኮር፣ ኣታ ሃኒ፣ ኣታ ስዊት፣ ኣታ ሓሪፍ፣ ንዓኹም ሱቕ በል! ጓሓፍ! ድርባይ! በትኪ! እንታይ? ጓሓፍ ድርባይ በትኪ! እባ። እንታይ? እንታይ እቲ ርእስኻ ዘሎ? እዚ ደኣ ምሽ ኣለካ፣ ከምዚ ሰብ ወዲ ሰብሲ ኩሉ ግዜ ብሓደ ጸጉሪ ወይ ብሓደ ርእሲ ክነብር የብሉን። ማለትሲ ከምዚ ድኹዒ ማለት እዩ፣ ከምዚ ናይ ግራት ድኹዒ፣ እዚ ኸኣ ናይ ርእሲ ድኹዒ። ክድኩዓከ ትፈልጠኒ ኢኻ ጻዕዱ። ክጭፍልቐከ። ንዓኻስ ኣቦይን ኣደይን ሓዊ ኢሎም ወሊዶምለይ። ያ ጻዕዱ፣ ንስኻ ትመስል ከማን ኣነ ከም ሓወይ ተቐቢለካ ከይድ ኣለኹ። ሱቕ በል። ቁሩብ፣ ቁሩብ ብዛዕባ ገዛኻ ደሃይ ኣይትገብርን፣ ብዛዕባ ንህብኻ ደሃይ ኣይትሓትትን። ደዊሎም እሽ። ናበይ? ናብቶም ንህቢ? ሲም ካርድ ውፅኦም ድዮም ንሶም ደኣ? ባዕልኻ ትፈልጥ። ያ፣ ባዕለይ ይፈልጥ እምበር መን ክፈልጠለይ ደኣ ዳይትምት? ስማዕ፣ ንዓኻ ክወስድ እየ መፂእ። ንብረትካ ትጥርንፍ፣ ሎሚ ለይቲ ገዛኻ ትሓድር። እንታይ? ጠርንፍ፣ ተለዓል፣ ኣርክብ። እንታይ ድብል ዘሎ እታ? ጠርንፍ፣ ተለዓል፣ ኣርክብ። እንታይ? ኢልካ። ጸረ ተላዒለን ዘለዋ። ይኸደልክን ደሓን። ኸይድ። ያ እዞም ገዛ እዚኦም ይኣኽ ንዓነ ክሕርፍ ኣይደልዩንን እዮም። ንዓታ ቆልዓ። ሰሚዕካ ኣለኻ? ሕጂ ኣነ ክጥልዕ እንድየ፣ ምጥላዕ እኮ ኣይትግጥሞን እንዲኻ። ክኸይድ እየ። ናብ ስርሐይ ክኸይድ እየ። ክምለስ እየ ግን። ግን ብዙሕ ክገብር እየ። ምናልባት ሃሞይ ኣበይ ከይዱ እንድሕር ኢላትካ፣ ሳፕራይዝ ክንገብራ ኢና፣ ሓራይ? እሞ ኣበይ ከይዱ ኢላ ተተሻቐለትከ? ያ፣ ሳፕራይዝ እሞ እንታይ ማለት ድዩ? ምኽያፍ ጥራሕ ዲኻ ትሓስቦ? ምሽቓልከ ሳፕራይዝ ኣይኮነን? ዳኽል። ማልያ። ከይረጋግጸኩም ርሓቑ ማለይ። እንታይ ሽግርካ? እንታይ ሽግርካ? ስምዕኒ። ካብ ኢደይ ናብ ኣፈይ እየ። ኣብ ሓዳር ክርምሰኪ እየ። ዓቕሚ የብለይን፣ ገንዘብ የብለይን። ንምንታይ ጓል ሰብ የበላሹ? መግቢ ከጉድል ኢለካ ዶ? እዎ፣ እሞ ንዓኺ ክቕልበክስ ኣይክእልን እየ፣ ዓቕሚ የብለይን፣ ምስዚ ግዝፍኽስ ንዓኺ ከነባብረክስ ኣይክእልን እየ። ኣታ ስማዕ፣ ሓዳር ተሓጋጊዝካ እዩ። ስረ ከዕጥቐካ እየ ምሽለካ። ኣታ እስኻስ ወደይ፣ ከመይ ከብድኻ ረጊጾም መዓንጣኻ ኣውጺኦም ተዝጉሕፉኻ ምሓሸ። ኢኮኖሚ የብለይን፣ ንሓዳር ዝኸውን ኢኮኖሚ የብለይን፣ ገንዘብ የብለይን። ስማዕኒ ሕጂ፣ ብዙሕ ዘረባ ኣይተብዝሕ። ብሓጺሩ ክነግረካ፣ ትምርዓወኒ ዲኻ ትምርዓወኒ ኢኻ? ከመይ ኢለ እሞ ክምርዓወኪ? ናይ ደገ ኣለኹ፣ ናይ ደገ ኣለኹ፣ ስቕ ኢሎም መመጺኦም እዮም ዝምርዓዉ። ንሶም ሕሽኺ፣ ኣነ ዘለዉ እስኮምብሉ እየ፣ እስኮምብሉ እየ፣ እንታይ ክርምሰኪ፣ እንታይ ገበርኪ? ጽብቕቲ ጓል ሰብ። ትምርዓወኒ ኢኻ? እ? ኣይትምርዓወኒ ኢኻ? ካብዚኤንሲ ቁሩብ ከማን ምሓሻ እዘን ናይ ሽወደን። ንሳተን ሕጂ እንተስ ፈትየን እንተስ ተገዲደን ጅም ስለ ዘይሰርሓ ገጂፍ እዩ ትኽደን። ሕጂ ምስ ጥኑሳት ስለ ዝግምገማ ዓርኪ ክሕዛ ማራ እየን ዝጽገማ። እቲ ገንዘብ ምስአን እዩ ዝርከብ፣ ግርም እዩ ዝብለኒ ቤር ከም ዝእከብ። ኣጣልሲ ብዲበላ ባዕለን ይዕመጻ፣ እዚኤን ድማ ብነፋሪት ገይረን ንጀርመን ይመጻ። ኣብዚኣ ምሳኻ ትሕጽን ከሪመን፣ ስዕም ይቕንያኻ እኽሊ ተሓሪመን፣ ማራ እየን ደቂ ሹቕ ኩሉ ዘይጽግመን፣ ዓደን ይምለሳ ጥንሲ ተሰኪመን። ኤርትራ ወሲድዋስ ከፊእካ ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ ኣብ ኤሮጳ እንዳነበርካ እምበኣር ከምኡ ትገብር ኣለኻ። በጺሕኒ እኮ እቲ ዘረባ እኮ ኣነ እኮ ከም ደም ስኒ ውሒጠዮ እምበር ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። አ? ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጽኣኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ? ከተእርግወን። ፈሊጠካ ኣለኹ። ኖ፣ ምውጻእ ኣይነውጽኦን ኢና እኮ። ንሕና እኮ ለባማት እኮ ኢና። ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሌኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና? ደቂ ሹቕ እኮ ኢና ንሕና። ሃገር ክንብትን? ስኢልካ ድዩ? ዓያሽ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ። ኣሕዋትና እዮም። እንታይ ኣምሲልና ንሕና ከምኡ ንገ-፣ ንመን ኣዴኻ ክጥዕሞ ኢና ነውጽእ? ንሕና ክንደይ ጸላእን ፈታውን እኮ እዩ ዘሎ ብሲ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ ባቃ ዓድታት፣ ከምኡ ዓድታት ኣምጺና ክንዛረብ? ንጽባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቶም፣ እቲ ህዝብና ህዝበይ እኮ እዩ እሱ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ደኣ ጠበስ እምበር። ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክገድፍዎ። ስዲ እንዲ ኣነ ስዲ። ክንደይ ትሪም ትሪም እንድየ ዝፈልጥ። ምሽ ናትኪ። ሎማዓንቲ ኮይስ ተዘይልኪ ክልተ ዓይኒ ክውፅኤን ሸረር። ውይ፣ መን ደኣ ኣብሉኻ? ሳሚ ሓንካስ ሳሚ ጥውይዋይ። ከመይ ኢለ ኣነ ሕካየ የብልክን ድዩ ዝገዛውቲ? እሞ ሰብኣይ ኣለኒ፣ ነጊረካ ኢኻ። በዓል ኣዲኡ ይፍለጥ ትገድፍዮ። እውይ፣ ብጆንየይ እሞ ከይትመጸኒ ኸማን። በሊ ኣለሰተ ገዛይ ተዘይመጺኻ ኣብኣ ትረኽብያ። እሞ ዘይጥዕመኒ ኣይመጽን እየ። በሊ እንተሸንዲሕኽኒ ኣድጊ ሸንዲሕዎ ዘይፈልጥ ኣሻናዳ ሽንዳሓቂ። እሞ ንዓይ ሳሚ ሓንካስ ዘይትቖጽረኒ? ኣቲ ቆልዓ፣ ከርእየኪ እየ ዝጓዛ ወያነ። እንታይ እዚ? ሰሪሕኻ ብላዕ። ካብ ትካቦ ትማጻወት ዕድሜኻን ጉብዝናኻን ተጠቀመሉ። ጎበዛይ ኣይትላኸፍ። ኣይኮነን ከም ፓናዶል የሕቒቐ ክሽርበካ። ዘይሰርሕ ስራሕ እዩ ዘኽብረካ። ካብ ንግሆ ለሚንካ ንምሸቱ መስተን ጓል ሒዝካን ሄይ ሄይታ ነዛ ነብስኻ እንተተቕልበላ ምሓሸካ። ዕድል ኣይገበርካን። ኣነ ዘይኮንኩ ካብ ስራሕ ዝሃድም፣ ስራሕ እዩ ካባይ ባዕሉ ዝሃድም። ተደንግጽ። ሒዝካዮ ዘለኻ መንገዲ ጽባሕ ንግሆ ንብዓትካ ናብ ዘይትፈልጦ ባሕሪ ክስንድወካ ምዃኑ ኣይትዘንግዕ። ዝብያዕ ንብረት ኣለኒ፣ ምተማላእኸለይ ዶ? እዛ ንዓኻ ትጽዕና ኣይኮነን። 60 ሳንቲም፣ 50 ሳንቲም ዝርብየለይ። ሙሳ። እግዚኣብሔር ኣይድርገፍ፣ ኣይዕንቀፍ፣ ኣይደፋነፍ፣ ኣይስነፍ፣ ይህብ ኣይወሃብ። እግዚኣብሔር ንወዲ ሰብ ዝዓበየ ሚሽን ናቱ ገይሩ ሰሪሕዎ። ሃይለ ካብኡ ኣይወፀኹን እኳ። ሚሽን ማለተይ ሲ ከምዚ ተማሂረ ገለ ከይመስለካ። ሚሽን እዩ ሰብ ነው። ከምዚ ጃፓን ቴሌቪዥን ዝሰዱልና፣ ንሕና ንጃፓን መን ሰሪሕዋ መስለካ? እቲ ኣምላኽ ዝፈጠሮ ሚሽን ካባና ዝበልጽ ሚሽን ኣብ ርእሱ ስለ ዝገበረሉ እዩ። ምሳሌ፣ ስልኪ ምስ ስልኪ ምትእስሳር ዘይክእላ ሰብ ኣሎ። ስልኪ እሰራ ኢሎም ካብ ስልኪ ዘይትኣስራ ኣለካ። ኣብዚ እንድሕር ኩንታል ገይሮምልካ ግን ካብ ዝንባትካላ ትበጽሕ። ጉልበት ይሂቡካ እምበር ኣእምሮ ኣይሃበካን። ከምኡ ከዓ ኣሎ ፍልጠታት። ንምሳሌ ኣለዉ፣ ገሊኣቶም ደቂቕ ነገራት ዝፈልጡ ኣለዉ። ገሊኦም ከዓ ዝረአ ዘይርእዩ ከዓ ኣለዉ። ሕጂ ኣብ ክእለታት ስለ ዝፍለ፣ እዚ ሃይለ መለኮታዊ ሓይሊ ስለ ዝኾነ፣ ዓለም መዓስ ትውዳእ መዓስ ኣይተብልና። ግን እንታይ ትብል መሰልካ? ፈጣሪ ንኣብነት ስለ ዝፈጠረና ሓያላት ፈጢሩ። ንቶም ማእኸላይ እምነት ሒዝና ዘለና መጠንቀቕታ ኮይኑ፣ ንቶም ሰይጣናዊ እምነት ዘለዎም ሰባት ሓይሊ ሂብዎም። ክነኽርኸቦም ኢና። ኩላ ንፈጣሪ ኣሚንካዮ ኣይኣመንካዮን፣ ኣስላም ንኹን፣ ክርስትያን ንኹን፣ ይሁዳ ንኹን፣ ነናህና እዞም ናይ ኣብርሃም ኣመንቲ በብናህና እምነት በብትሰበኽናዮ፣ ኣነ ኣስላማይ እየ፣ ንስኻ ክርስትያን ኢኻ። ግን ኣብ ስነ ምግባር ሓደ ኢና። ዘይናህካ ኣይትብላዕ፣ ዘይናህካ ኣይትርኤ፣ ሰብ ከም ሓው ውሰዶ፣ ዕለታዊ መነባብሮኻ ድለ። እዚ ሕሉፍ ዝኾነ ቅዱስ ኣዛብ። ትወልደና ከለኻ ዝክረና ዶ ባባ? ኣነስ ረኺብካና ከይትኸውን እየ ዝጠራጠር ዘለኹ። ዋእ፣ እዝክሮን ፈረቓን ደቀይ፣ ደቀይ መዓረይ ፍረ ብርከይ ከኣ እምበር። ዘይተዕብየና ተኾንካስ ንምንታይ ትወልደና? ክላእ፣ ነታ ማዘርኩም ኣይትበለልና እምበር እንታይ ደሞ ጎዲሉኩም? ነቦኡ ዘዕቢ ቆልዓስ ኣበይ ርኢኻ ትፈልጥ? ኣታ ርሑስ ወላድስ እምበር ይኣኽ ብደቁ እዩ ዝኸብር። ኣነስ ቀቢጸኪ እየ። ስቕ ኢለ ዓቕሊ ጽበት ዘዛርበኒ ዘሎ እምበር ቅብጽ ኣቢለኪ እየ። ኣይትቕበጸኒ እሴ ወደይ። ኣምላኽ ዝገብሮ እንታይ ይፍለጥ? ኣምላኽ ዝገብሮ ደኣ ፍሉጥ እንድዩ። ኢደ እግሪ ሂብካ፣ ጥዕና ሂብካ፣ ሓንጎል ሂብካ፣ ወላስ ወሪዱ ዘይወፈረልካ ኢኻ ደሊኻ? ኣታ ገሊኦም ደኣ ኣታ ሳላ ጸጋ ኣቦታቶም እንድዮም ዝናበሩ ይኣኽ። ጽባሕ ንግሆ ኸኣ ንሕና ከማይ ኢልና ኢና ከነማርረልካ። ንፉዕ ኣቦ ኾንካ ዘይከኣልካዮስ ኣቦይ ዘይነፍዓለይ ክትብል ዘሕፍር እዩ። እሰይ ወደይ፣ ኣብ ህይወትካ ክትክየፍን ክትሕጎስን ጥራይ እዩ ዘለካ። ሚስጢር ምሕጓስ ከኣ ምብላዕን ምስታይን ጥራይ ኣይኮነን። እናበላዕና እንዳሰተና እንተተሓጎስና ኸ እንታይ እዩ ዝጎድኣና? ኣበይ ኣላ ምሳይ ትመሳሰል ምኽኒት ኢልካ ካብ ደሊ ዘይትሰርሕ? ክላእ ኦሮማይ፣ ብሕጂ ሸቒልካ ዝመጽእ ነጃሕ እሞ ኸኣ የለን። ከይትፍትም ኢኻ ትፈርሕ ባባ። ድኽነት ተለሚድካዮ ውጻሉ ይመጸካን እዩ። ተቓሊሱ እየ እምበር ይብሉ ነይሮም ኣቦ ሕሳቡ። ኤርሚለ ኣዲኡ ምስ ሞተቶ ከቢድ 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 ሓዘን ኣዝዩ ተሰሚዕዎ ኢሎምኒ ፈለጥትኻ የዕሩኽትኻ ምሳኻ ድሓዝኑ ዝነበሩ ካባኻ ኣብ ጎንኻ ዘይተፈልዩ ሰባት እሞ ንድሕሪት መሊሰካ ቅሬታ ኤርሚ ሓወይ እስከ ሓቂ ድዩ? እንታይ መሲልካ ተጳ ሓወይ? ኣጆኻ ኣጆኻ። ኖ ኖ፣ ኣዴታትና ሲ ካብ ዘይብለን ሳዋን ክንወፍር ከለና እቲ ድፋዕ ውዒልና ኣብቲ ኲናት ነርና ገለ ገለ። ሽዑ ንዴታትና እንታይ መስለካ ዋላ ሓንቲ ካልእ እኳ ኖ ካብ ናይ ተፈጥሮ ሕጊ ዘምልጥ ሰብ የለን። ግን ሓንቲ ናይ ተስፋ ክዳን ከይከድናዮ ንሕና ኣይኮናን ድከድናዮ ኣይሓዝናን። እሞ ኸዓ ቱፓ ዓርከይ ነደይሲ ደርፊ ውፅኤላ እያ ገርመካ። ዋላ ደስ ክብለኒ ጆን ዓርከይ መሊእላ ኣብ ስቱድዮ። ጽቡቕ ምትእስሳር ስለ ዝነበረካ ምስ ማዘር፣ ኩሉ ሰብ ምስ ኣዲኡ ጽቡቕ ምትእስሳር ኣለዎ እንዲ ኤርሚ፣ ብፍሉይ ምትእስሳር ነይርካ ድዩ ኮይኑ ምስ ኣዲኻ? ምኽንያቱ ነይርኒ ፕሮሚስ ዝኣተኹላ ቪላ ክገዝኣልኪ፣ ዙርያ ክገዝኣልኪ፣ ኩሉ ይገበርኩ። እኔ ኮንኩ ዘይገበርኩ ዓለም ሓገዘትኒ። ኣደይ ከዓ እዛ ደርፊ ዘይንሰምዓ ጥራይ ደርፊ። ጽቡቕ፣ ጽቡቕ ኤርሚ ሓወይ፣ ንዓ ክንሰምዓ ኢና ነታ ደርፊ። ናትካ ጽባቐ ሓምም ውዒለ ሕምም ሓዲረ ክምንጥሎ ኣይክእልን እየ። ንስኻ ንስኻ ኢኻ፣ ኣነ ኣነ እየ። እቲ ክመጽእ ዝኽእል ዓወት ኣብ ምምልላይ ከምዚ ፍልልይሲ ጽባቐ ምዃኑስ ኣይርድኣናን። ውድድር ምስ መሓዛኻ፣ ውድድር ምስ ዓርክኻ፣ ውድድር ምስ ቤተሰብካ፣ ምስ ደቆምኻ፣ ምስ ደቆኩኻ ትወዳደር። ክርስቶስ ኣብ ከምዚ በጺሑ ደሓን ክርእየኒ እዩ ገለ። ማለትሲ ሓውኻ እውን ሓንሳእ ሓንሳእ ናተይ ዝበሎ ውልቃዊ ኣተሓሳስብኡ ከጽድፎ ይኽእል ይኸውን ወይ እውን ሕማቕ ክኸውን ይኽእል እዩ። ርእይቶ ክህልወካ ጽቡቕ እዩ። ግን ጠቕላላ እቲ ኣነ ዝሓሰብክዎ ሕሰብ፣ ኣነ ዝፈተኽዎ ፍቶ ኢልካ ንሰብ ፕሬዠር ጸቕጢ ምፍጣር ግን ጽቡቕ ኮይኑ ኣይስምዓንን ንዓይ ማለት እዩ። ወላ እቲ ሰይጣናዊ ዝበሃል ሓሳብ ሓሲብካስ ኣምላኽሲ ማዕረ እቲ ኣምላኻዊ ሓሳብ ሓስብ እየ ዝብልሲ ጸሓይ የብርቐልካ ኣሎ። እሱ እዩ ኸኣ ፈጣሪኻ። ኣነ ኣይኮንኩን ፈጢረካ። እሱስ ናይ ምማር መሰል ሂብካ ኣሎ፣ ከም ድላይካ እንዳሓሰብካ ማለት እዩ። ስለዚ ነዚታት ከኣ ዲስካስ ክንገብረሉ ስለ ዘለና እዩ ማለት እዩ። በርሀ ዶ ኢልካኒ ስምካ? እወ፣ በርሀ ኣውዓሎም ክፍለ የሱስ እበሃል። ደሓን፣ ደሓን። ዝርዝር ወለዶ መጽናሕና። ካብዛ ሰዓት እዚኣ መስተ እንተሰቲኻ ክትሞት ኢኻ። ጠቕሊለ ድየ እዚ መስተ ክገድፎ ደለኒ ወላስ እናዕረፍኩ እየ ክሰቲ ደለኒ? እንዳዓረፍካ ተሰቲኻ ደኣ ክትዓርፍ እንዲኻ። እማ ጠቕሊለ እቲ መስተስ ተባእ ክብሎ? ኣንታ በርሀ፣ እዚ እኮ ንህይወትካ ሓልዮት እዩ። ኣታ ኣምላኽ፣ መዓስ እዩ ልቢ ዝገብር እዚ? ትዋራዘይለይ እስከ፣ በይነይ ድየ ዝሰቲ ኣነ? ናይ ሰብ እኮ ንዓኻ ኣይምልከተካን እዩ። ናይ ነብስኻ ዘይትገብር። እሞ ንዓይ ከሐጉሱ ጥርሙዝ ኣወረቂ እንድሕር ደኣ ኣውሪዶምስ ረጥሪጠዮም ድየ ክኸይድ? ረጥሪጥካዮም እሞ ትኸይድ። ኣንቲ ንስኺ ደኣ ናይ ሰብ ዶ እዝኒ ኣለኪ? ዶክተረይ፣ እንታይ እየ ክሰቲ ደለኒ፣ እንታይ እየ ክሰቲ ደይብለይ እንዶ ብርሃን? ብሓፈሽኡ ኣልኮላዊ ትሕዝቶ ዘለዎ መስተ ኣብ ኣፍካ ቀርብ የብሉን። ወላ ንግደት ወላ ንዘክር። ስምዓኒ፣ ጸላም ከብድኻ ኣዝያ እያ ተተንኪፋ ዘላ። ካብዚ ንላዕሊ መስተ ምስታይ ከኣ ንህይወትካ ሓደጋ እዩ ንብለካ ኣለና። ስምዓና። ሕማቕ ፍርዲ። እዚ ፍትሒ ኣይኮነን፣ ሰብ ከ እንታይ ክብለኒ? ሰብ ደኣ፣ እዋይ በርሀስ ተዓዲሉ፣ መስተ ገዲፍዎ ጥዕዩ፣ ጽቡቕ ኣሎ ብለካ። ኣነ ምሳኺ ኣይኮንኩን ዝዛረብ ዘለኹ፣ መዛርብቲ ኣይኮንኩን፣ ኣነ ምስ ዶክተር እየ ዝዛረብ ዘለኹ። ጓሎ ባዶ፣ ንዓይስ መዛርብቲ ኣይኮንክን? ውቃይ ንበል፣ ርአ በል ዶክተር፣ ከምዚ ገይረ የሕርቓኻ፣ ከመይ ጌርካ ከይሰተኻ ትሓድር? ስምዑኒ እሞ፣ እዚ እኮ ናይ ስራሕ ቦታ እዩ። በዚ ዝብለካ ዘለኹ ተኺድካ፣ ህይወትካ ናይ ምንባር ተኽእሎ ኣዝዩ ልዑል እዩ። ኣነ በቲ ዝደልዮ ዝኸይድ ተልካ ግን ናይ ምንባር ተኽእሎኻ ኣዝዩ ጸቢብ እዩ። በጃኻ ስምዓና። ዶክተረይ፣ ብማርያም ኢለኩም በጃኹም ጽቡቕ ጌርኩም ኣስምዑለይ። እዚ ዝሰምዕ ሰብ ኣይኮነን። ኣቶ በርሀ፣ ጸላም ከብድኻ ኣዝያ ሕማቕ እያ ዘላ። እዚ መስተ ተቋሪጽካ ክትነብር ኢኻ። እንተዘይኮይኑ ባዕልኻ ኢኻ ንህይወትካ ትፈርዳ ዘለኻ። ስለዚ ተጠንቀቕ በጃኻ። እሞ ይዕመጽ ኣለኹ እኮ እየ ድብል ዘለኹ። እዚ ፍትሒ ኣይኮነን፣ ይብደል ኣለኹ በሃላይ እየ ኣነ። ኣቶ በርሀ፣ ኣነ ካብ ምሕካም ሓሊፈ ግዴታ ኣይሰክመካን እየ። እቲ ዝሓይሽ ምኽሪ እየ ዝህበካ ዘለኹ። በርሀ፣ ይርድኣካ ኣሎ ድዩ? ንዶክተርሲ ክትካትዖ? ዋ፣ ኣንቲ እቲ እዝንኺ ኩትሻ ጥራይ ዲኺ ትሰቕልሉ? ወላስ መስምዒ ትጥቀምሉ ኢኺ? ሱቕ ዘይትብሊ። በዓል ግደይ ደኣ ክንደይ ድዮም ሰትዮም፣ እንታይ ኮይኖም ደይሞቱ? ስምዑኒ እሞ፣ እዚ እኮ ቦታ ስራሕ እዩ። ከማኹም ተሓካሚ ኣብ ደገ ሪጋ እዮም ዝጽበዩ ዘለዉ። ብኽብረትኩም ገዛ ክትገድፉ። ዋይ፣ ሕራይ ዶክተር፣ ሓቅኻ ኢኻ። ውርደተኛ፣ ሓሚምካ ኢለ ኣነ ተሰኪመካ ሒዘካ መጺአ። መስተ ግደፎ ኢልካ ኣለኹ። ተገደፍካዮ መርሓባ። ኣይገድፎን እየ ተልካ ግን፣ ዲ 12 መዓልቲ ሓዚነ ድየ ዝርኮ። ገድሽኒ ድዩ? ርእየን በል ዶክተር፣ ከምዚ ገይረን ጸላም ከብድኻ ይትኩሳ። በዓል ንስኹም መሳኪን ከኣ መስተ ደሕመመና መስለኩም። ሓባር ክባ። እሺ፣ ከይደ። ኣብ ቅድሚ ሰብ እኮ እያ ዘንጢላትኒ። ኣንታ ክንደይ ጽሉል ሰብ እዩ ዘሎ። ተረኛ። ሄሎ ፍቕረይ። ሄሎ ፍቕረይ። ከመይ ውዒልኪ ፍቕረይ? ከረን ደኣ ከመይ ኣሎ? ከረን ደኣ ቤላ ሃሩር ኣሎ። ከመይ ከስኻ? ባጽዕ ክሃሩር ኣሎ ዶ? ሃሩር ደኣ መዓት። ሃና ዓርከይ እምበር ደዊለይ ጸኒሑሲ፣ ንሲኑስ ኣብ ከተማ ዝረኣኹዋ ኮይኑ ተሰሚዑኒ። ተመሊስኪ ዲኺ ኣስመራ? ጽባሕ ክምለስ ምሽ ኢለካ። ሕራይ። ሕራይ በሊ ቻው። ዋ። ንስኻ ትብል ኣይትፈልጠንን እያ። ክሳብ ካልእ ንስኻ ኾንካ ዝርእየካ፣ ንግዚኡ ኣነ ምዃን ገዲፈ ኣብ ተዋስኦ ክነብር ጀሚረ ኣለኹ። ግን እንዳፍቀርኩኻ ከም ዝጸልኣካ ትገብረኒ ኣለኻ። ከረን ኣለኹም? ጎደና ከረን ደኣ ኢላትኒ ከይትኸውን? መን ድያ ዘደዊልከላ ዝጸናሕካ? ኣቲ ኣፍቃሪተይ። ዋ፣ እንዳለመንካስ ኣፍቂራትካ? ኣገባብ። ሱቕ ኢልኪ ሞያ ሰብ ኣይተቆናጽቢ፣ ሓራይ? ሓራይ ደሓን፣ ኣበይ ኣለኻ ኢላትካ? ኣዱየ ፈረንጂ ሰብኣይ እስከ ኣልሽለይ። ሕራይ፣ ሕራይ መዓረይ። ጥራይ ንስኺ፣ ሕግታት ከተማልኢ ኣለኪ። እቲ ሕግታት ከዓኒ፣ ሩልስ ዝበሃል ኣሎ። ስኢልካ ከምዚ ናትና ጠኒንካ ሓዳር ኣልፌን ዝበሃል የለን። ከምዚ ምስ ኤርትራዊ ምስ ትግራዋይ ትገብሮ ሓዳር ስኢልካ በቃ ብዕድሉ ዝበሃል። ብዕድላ። ቆልዓ ተተወሊዱ ብዕድላ። ጓል ተተወሊዳ ብዕድላ። ሓዳር ኣልፌን ምሽ ንገብር ሓበሻ? ዘይተሓስበ ቆልዓ ውለድ። ጓል ተኾይና ብዕድላ፣ ወዲ ተኾይኑ ዕብዮ። ከምኡ ዝበሃል ነገር የለን። ኩሉ ብፕላን እዩ። ቀደም ከምኡ እዩ ነይሩ። ቆልዓ ተተወሊዱ ብዕድላ በሃል፣ ኣደይ ግደይ ቅጫ ቆሪሳ ትባ፣ ኣደይ ሓሊማ ጻባ ትባ፣ ኣደይ ፋጥና ጣይታ ዓጺፋ ትባ፣ እንዳ ኣቦይ ኪዳነ ከይዳ፣ ኣብኡ ትሓድር። ኣብቲ ከይዳ ሓርኢ ደርሆ፣ ኣብ መዓኮራ እንዳ ኣቦይ ኑር ሑሴን ሓርኢ። ሸለካ ሕቶ ተሐተትኻ። ኣብቲ ቅድሚኡ መጺኻ ጠጠው ትብል፣ ንሱ ኣምላክካ ከምዚ ኢሉ ይጸንሓካ። እሞ ስለምንታይ ንሕና ቴሌፎን ሒዝካ ኪድ ንብል ኣለና ምስ መድህን? ናበይ? ናብ ሰማይ እንታይ ኣሎ ከረጋግጽ ኣለዎ ሰብ ተሪኽና፣ እቲ ሓቅስ ክነግር ኣሎ። ሓደ ሰብ ኣነ ከማይ ኢለ ቅድሚ ሕጂ 2016 ተዛሪበ ኣለና ነዛ ሓደ ዓርኪ። እንታይ? ቅድሚኡ ዝመተስ ቴሌፎን ሒዙ ይኸይድ። ቴሌፎን ሒዙ ይኸይድ ናብ ሰማይ። ሽዑ ክንደዋወል? ንሳ እንድያ፣ ንሳ እኮ እያ እታ መኽሰብ፣ እንታይ ኣሎ ብላዕሊ? ከመይ ጌርካ ሬንዶ ኣየር ከማን ትሒዝካ ኣየር ተበፂሕካ ላዕሊ ተበፂሕካ ኣየር ክንደይ ፈንታዚ ዘሎ፣ ክንደይ ፊልም ዘሎ፣ ክንደይ ፊልም፣ ክንደይ ፈንታዚ ዘሎ ብዛ ዓለም እዚ። ናይ ከምኡ ይኮነን እኮ። ቴሌፎን ሒዙ ብላዕሊ እንተኸይዱ ተና እንታይ ኣለዎ? ማኔጋ ሴም ካርድ እቲኻ ተና ንሱ ትቐብራ ኣለካ። ዋይፋኻ ኢንተርነትካ ናይ ክንደይ ትብላ ንዓይ ሳት ትበሎ። ምሳ ትሰቕሎ። ኦኬ። ምስ ሰቐልካ ኢኻ እዋ። እዚኣ ቀደም ተዛሪብና ኣለና ምስ ማኔግስ ያው። ግን ያው ማኔጋ ዓርከ ያው። ሳይኻ ሽዑ ደው ኢሉ ነግረካ። እሞ ንሳ ደኣ እሞ ንሳ እኮ እያ፣ ንሳ እኮ እያ። ደው ኢሉ ነግረካ እንታይ ኣሎ ብላዕሊ። ወላ ገለ ሒዝካ ክትመጽእ ተደሊኻ ገለ ሒዝካ ትኣቱ። ኦኬ እሞ ግን ያው ኣነ እንተመይተ ኣብ ጁባይ ሞባይል ግበረለይ። ኣንቲ ምንታይ ጅባ ንስኻ ጽቡቕ ምሻለክ ግን ከምኡ ምሻለክ ፈቲኖም ኣሉ ናይ ኣሜሪካ ፈቲኖም እዮም። ከምዚ ናይ ፈቲኖም እዮም፣ ናይ ኣሜሪካ ፈቲኖም እዮም። ግን መግሮፎን ገርካ ምዝራብ ጥራይ ዘሎ። ሕጂ ኣብታ ዝመትክላ መቃብር ኬድካ መግሮፎን ሒዝካ ተረድና እንታይ ደኣ ትገብር ኣለኹ ገለ ገለ ኢልካ መግሮፎን ገርካ ክትዛረባ ትኽእላ። ከምዚ ትረኻኸብ ማለት እዩ። ከምዚ ናይ ትንፋስ ካብኡ ተሪፉ ገለ ዝበሃል ብትግርኛ እንታይ ይበሃል? መግሮፎን ኣሎ ከምዚ እቲ ኣካል ካብኡ ይተርፍ፣ መንፈስካ ሓፍ ኢሉ ይኸይድ። ያ፣ እቲ ኣካልካ ሕጂ ኣካልካ እውን ተረፈ ግን ትዛረብኻ። ዓካቲኖ መወዳእቱ ስባ ዝፍ ኢልካ ዘይትርብርብ መልሓሲ ትም ኢላ። ከምኡ ሓይሽ ደሓር ከኣ ለውጢ ክኾነኒ ኢለ እንዴ። እንተ ተረዲእካ ዶ? እንታይ እዩ ዝገርመኒ? በል ሕጂ ሻርኔራ ከፊትካ ምዝራብ ጀሚርካ። ሓራይ እስከ በል እንታይ እዩ ዝገርመካ? ንሕናስ ብዘረባ ክንድዚ ዳደኸምናስ ገሊኤንስ ኮለል ክብላ እንዳሓደራስ ወላ ሓንቲ ዘይኮና። እንታይ ገድሽካ ሕብእብእ ተብሎ? በዓል ሚልካ ዘይትብል ስዲ ስዲ ስዲ። ህዎ በይንኺ ዲኺ? ደሓር ከኣ ኣይትሰስዕ እባ ንበይነይ ምባል ጽቡቕ ኣይኮነን። መወዳእትኡ እኮ ነዛ ለውላው መልሓስካ መቐስ ገይረ እንድየ ክቕንጥባ። ኣንቲ ሚልካ ሓፍተይ፣ ኣብቲ መንገዲ እንዳመጸኹስ ኣብ ሓደ ኩርናዕ ኮፍ ኢላ ክትበኪ ጸኒሓ ሓንቲ ጓል። እዋይ ሓፍተይ፣ ኢሂ እንተኾይና? ኣጥኒሶማ፣ እቲ ዘጥነሳ ኸኣ ኣብ ባር ዶ ኣብ ናይቲ ተላለየ ኢላትኒ። እንተ ትርእያስ ምፈለጥክያ። ትፈልጥያ ትኾኒ ኢኺ። ኣነ ደኣ እሞ ክንደይ ኢለ ክፈልጠን እየ? ንሳ ከማን ከምኡ ኢላትኒ። ሚልካ ትበሃል ትፈልጥ ዶ ተበልኳስ ክንደይ ኢለ እሞ ክፈልጥ እየ ኢላትኒ። እውይ፣ ንስኻ እኮ ዘይሽቁልካ ምስራሕ ናትካ እንድዩ። ሕጂ እንታይ ኮይና እታ ጓል? ነቲ ዘጥነሳ ኢለለየቶ። እዋእ፣ እሞ እንታይ ደኣ ትገብር ኣብቲ ጎደና? ኦ ናተይ ዝብልዋ እናተተረኽበ ትኸውን። ንስኻ እኮ ጥዕና የብልካን እንድዩ። ካብ ባባ ከይከውን ከብደይ ሓቂፈ ዘለኹ። እንታይ እሞ ጸገም ኣለዎ? ይኸውን። ደሓር ከኣ ደይ ሓዊ እዩ ዝኾነኩም። ዋእ፣ ይኽደኖም። እንታይ ገይሮምኺ ጓለይ? መን እዮም? እታ ጓል ወላ እቲ ዝውለድ ቆልዓ። ባባ ደኣ ንዝቐደምና ከማን ኣይጠቐመና። መጺጽ፣ መጺጽ እየ መጺጽ። ኣቲ ሚልካ ሓብተይ በጃኽን ጥንቅቕ በላ። እቲ ገለ ክትገብራ ከለኽንሲ ገለ ግበራ ሓደራኽን። እንታይ? ከመይ ውዒልካ ኣካቲኖ? ዕረም፣ እዛ ናተይ ሳጓስ ንዓኻ ዶ ክበካ? ካብ ንዓይስ ንዓኻ ትቐርብ። ጋጫ፣ እንታይ ደኣ ትስሕቕኒ? ዋ፣ ዘይምሳኻ፣ ምስኡ ኣነስ ደሊኻዮ ደኣ ብነብስኻ። ቴንኪ ወዲ ዓካት ዓርከይ ኣኽለን። ኢሂ፣ ሳጓ ጸጊብካ ዲኻ? ኣብ ክፈት እዮ። ኣብዛ እግረይ ወዲእኪ በበርባዕተ ዘይነብዔኺ፣ ባባ ዝኣተዋ የእትወኒ። ዕርዶም ኣይኮንኩን ከርእየኪ እየ። መወዳእትኡስ ባባ ከም ዝሞተ ኣሚንካ ዶ? ኣቶ ቆልዓ። እዋይ፣ ዕርዶም ኣይኮንኩን። እዛ መዓልቲ እዚኣ ከይትርስዕ እያ። ኣብ ህይወትኪ ተቐንዚኽዮ ዘይትፈልጢ ቃንዛ ከቐንዝወኪ እየ። ከርእየኪ እየ። ከይትርስዕ እያ እዚኣ። ዋዕ። ፋራ፣ ፋራ እየ ፋራ። ኣሕፍርኒ ኢኻ ከምኡ ብለኒ። ደሓን ምሽ ነይርኩም? በዓል ፈልጥ። ከቐንዝወኪ እየ ኢልኪ። ይኽደንኪ ጥራይ ከይምርዓወኪ። ኣቶ ቆልዓ። እንታይ ደኣ እሞ ክንብል፣ ምስኡ ምምርዓው ጥራይ ህይወትኩም ንኸቐንዝወኪ ዝኽእል። ኣቶ ቆልዓ። መልሓስ፣ መልሓስ በቃ ዋንጋ ተሪፍካ። ዋይ፣ ቆና ሜትና እኮ እኔ። ዝኾነ ገለ ከምዚ ሕጂ ዘለናዮ ትኸይድ ትምርሽ። እዚ ሸዓርኪ ድዩ ጸጉርኺ ድዩ? ወላ ኣርቲ? ኣይኮነን። ኣይኮነን። ከጸብቐልኪ ግን። ፍርቁ ኣርተይ እዩ። ግን ናተይ ዓቕመይ ኣለና ዝኣኽለኒ። ያ፣ ጸጉርኺ ይመስል ግን። ከምዚ ኣርቲ ዝወሰድኩሉ ገለስ ኣይመስልኒ። ናይ ገይረ ኣሎ፣ ገይረ ኣሎ፣ ወሲኸ ኣሎ። ኣቲ ነገር። ኣጢተ እያ። ገርመካ እዩ፣ ወረተይ ጀሚረን ክሓድራ እኳ መሲዋ እዩ። ዓጻጻ ኮይኖም ክሓድሩ። ዋዓጠልካ ወደኒ መዓሪ መሲዋ እያ። ስትጨናዊ እያ። ኣቲ ነገር። ከመይ ሕጂ ዋዓጠልኪ ገለ መለ ከምዚ ትሪኒ ኣለኺ ጣጣስ በይኑ ክድርም በይኑ ክነብር ከምኡ ይመስለኪ ዶ? ከመይ ሕጂ ከመይ ገይሩ ደስ ዝብለና? ከመይ ገይሩ ደስ ዝብለና? መስለኪ ወላ ኣነ ዳብል መስለኪ? ያ። ከመይ ሕጂ ኣነ ዳብል ለመስለኪ ወላ? ከመይ ጌርካ ኢኻ እሞ ሰብ ክትፈልጦ? በዓል ተዘይነጊርካ ክትፈልጦ ኣይትኽእልን ኢኻ። ያ ክትፈልጦ ኣይትኽእልን ኢኻ፣ ግን ግምጋም ናትካ ምሻና ናትኪ ግምጋም። ዘላካ ዘላትክ ትለወካ። ኩለን ከምኡ ይብላኒ። እንታይ እያ? ብኸመይ እስከ ብኸመይ ተልካንሲ ከምዚ ምሻሉ ሕጂ ሓደ ሓደ ግዜ ሰብ ቲክቶክስ ባዕሎም እዮም ዘፋቕሩኻ፣ ባዕሎም እዮም ዘባእሱኻ ባይ ኣብ ዘለዎ ህዝቢ። እወ ብልክዕ ኤግዛክትሊ ያ ፈሊጥከዮም ኣለኺ። ሕጂሲ ባዕሎም ሕጂ ምሽ ከምዚ ተፋቕሩ ከምዚኣ ከምዚኣ ብለካ ፅንሕ ኢሎም ከዓ እንድሕሪ ዋ እዚኣ ከምዚኣ እዚኣ ከምዚኣ ኢሎም ካብ ባዕሎም እዮም ዘባእሱኻ። ኣትሪአኒ ዘሎ ኣብዚ ዝፀሓፍ ዘሎ ኩሉ ኣብዚ ዝፀሓፍ ዘሎ ትሪኢ ኣለኺ ዶ ኩሉ? እንታይ እዮም ኪስ ዝብሉ ኣለዉ? እንታይ ማለት እዩ? መሊኦሞ በቃ ኪስ ጣጣ ገለገለ ብልና ኣለዉ። እንታይ እያ ኪስ ብሉ ኣለዉ በቃ። ንዓይሲ ፅቡቅ እዮም ዝሓስቡ ዘለዉ ሓብቴናተይ ተረዲእኪ? ፅልኢ ይኮነ እዚ ፍቅሪ እዮም ዝምነዩልና ዘለዉ ዛስዋ። ኪስ ጣጣ ዓርከይ ገለገለ ብሉና ኣለዉ። ኖርማሊ ወደደይ መዓርታይ ኪስ ገለገለ ሲምፕል ንመፃኢ ንሓሰብና ስንዲ ኪስ ገለገለ በቂቕናልኩም እንታይ ፀገም ኣለዎ? ታታ ጥራሕ ግበር ኖርማሊ ወደደይ መዓረ። እዛ እሞ እንታይ ኢኻ እንታይ ሕቶ ዘረባ እንደልዩ ቃል ወደደይ መዓረ ማእሙና እምበር ክብረት ኪስ ጥራሕ። ኪስ ኣይትፅሓፉ። እንታይ ኪስ? ያ ታፕታፕ ጥራሕ ግበሩ። ታፕታፕ ኮፒሊንግ ግበሩ። ፎሎ። ንወዲ ተባዕታይ ዘይተኽብር ጓል ኣንስተይቲ ዋጋኣ ዘይተረድኣ ጓል እያ። እቲ ምንታይ እዞም ንሪኦም ዘለና ደቂ ተባዕትዮ እኮ ጓል ኣንስተይቲ እያ ኣዕብያቶም፣ ጓል ኣንስተይቲ እኮ እያ ሰብኡት ገይራቶም። እንተ ደኣ እሳ ከምኡ ትብል ኣላ፣ ንዕኦም ክትዝልፎም፣ ክተዋርዶም፣ ክትጸርፎም እንተ ደኣ ትውዕል ኣላ ኮይና፣ ናቶም ክብሪ እንድሕር ዘይትሕልላ ኮይና እንታይ እያ ትብል ዘላ? ኣነ ክብሪ የብለይን እያ ትብል ዘላ። ስለዚ ንዕኦም ምኽባር ነብሳ ምኽባር። ሓንቲ ዋይዝ ጥበበኛ ዝኾነት ጓል ኣንስተይቲ ንደቂ ተባዕትዮ ኣይተቋሸሽን እያ፣ ኣይተነኣእስን እያ። ጌጋ ክጋገዩ ከለዉ መፍትሒ እያ ትዛረብ እምበር ንጌግኦም እንዳምፀት ንዕኦም ምንሻው ኣይኮነን ናታ ስራሕ። እቲ ምንታይ ወዲ ተባዕታይ መራሒ እዩ እንተ ደኣ ኢልና፣ ጓል ኣንስተይቲ ከዓ ሞተር እያ ናይ ሓንቲ መኪና እንተ ደኣ ኢልና፣ ነቲ መራሒ ምፅራፍ፣ ንዕኡ ምውራድ፣ ንዕኡ ምንሻው እኮ ናብ ገደል ኣፅድፈኒ ማለት እዩ። ስለዚ ሓደ ሕብረተሰብ እንተ ደኣ ንደቂ ተባዕትዮ እተን ደቂ ኣንስትዮ እንተ ደኣ ኣታክ ይገብሮ ወይ ድማ ንዕኡ እንተ ደኣ ክብሩ እንተ ደኣ ዘይሕልዋሉ፣ ንዕኡ እንተ ደኣ ክብሩ ዝቕንሳ ኣለዋ ኮይነን ክፀድፋ ዝተዳለዋ እየን ማለት እዩ። ኦልሬዲ ፀዲፈን ኣለዋ። እቲ ንሪኦ ዘለና እውን እኮ ንወዲ ተባዕታይ ብዝፀረፈቶ ሒዝዋ ፀድፍ ኣሎ፣ ሒዝወን ይፀድፍ ኣሎ፣ ሒዞመን ይፀድፉ ኣለዉ። ስለዚ ሓንቲ ጥበበኛ ዝኾነት ጓል ኣንስተይቲ ንወዲ ተባዕታይ ምኽባር ነብሳ ምኽባር ገይራ እያ ትሓስቦ። እቲ ምንታይ እሱ ስለ ዝመርሓ ዘሎ። ንዕኡ እንተ ደኣ ወዲሳቶ፣ ንዕኡ እንተ ደኣ ንዕኡ ዝኸውን ጥበብ እንተ ደኣ ሂባቶ፣ እቲ ምንታይ ናቹራሊ ጓል ኣንስተይቲ ጥበበኛ ስለ ዝኾነት። ስለዚ ነቲ ጥበባ ተጠቒማ ደኣ ካብቲ ዘለዎ ጌጋ ከዕሪ ከም ዘለዎ ክትሕግዞ ዘለዋ እምበር ንዕኡ ኣታክ ምግባር ንነብሳ ኣብ ሓደጋ ምእታው። ኣይ ሆፕ ደቂ ኣንስትዮ ነዚ ነገር እዚ ክርደአክን። ኣይ ላቭ ዩ ኦል። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፋለይ ወይ ጸሓፉለይ። ናብ ካልኦት ከዓ ሸር ግበሩ፣ ሓሳባቶም መታን ከቐምጡ። ፒስ ኤንድ ላቭ ጋይስ። ከምኡ ትበሃል ነገር የለን። ገጽካ ከይጥምት። ኣንስ ሸይነ ዶ ክመጽእ? ኖ ኖ። ኣይትፍከና። ቁርብሲ ሕልና ጠፊኡ መቸም ብምባል ምድራፍ ተትገድፎ ኣነ ቅስን ኢለ ህይወተይ ዝመርሕ። ኢልክ ክትፈልያ ሄለን መለስ፣ ኤልሳ ኪዳነ፣ ፌበን ጸጋይ። ፌበን፣ ኤልሳ ኪዳነ፣ ሄለን መለስ። ፌበን ከ? ኖ ኖ፣ ዋላ ሓንቲ። ዋ፣ ካብቲ ዝመረጽኩዎ መሪጸ ኣለኹ። ኖ ኖ፣ እወ እወ፣ ኣነ ኻ ወደይ ከም ሓቂ ማለት እዩ በቲ ዕቤት የርእዮ፣ በቲ ዕድመ እየ ከይደ እየ ከም ሓቂ። ከምቲ ዝመረጽኩዎ መሪጸ ኣለኹ። ካብዞም ሰለስተ ተዋሳእቲ ዝጠቕሰልካ እቲ ሓደ ብኻ ገዝኡ ኮፍ ኢሉ እንታይ ናብ ስራሕ ደውፍር ነይርዎ ኢልካ ኢኻ ትፈሊ ዘለኻ። ኣማን ሓምድ ባትሻ፣ ታንታን፣ ፉኣድ ኣልኣሚን፣ ክልተ ምረጽ። ፉኣድ ኣልኣሚን። ኣይትመርጾን። ታንታንን ባድሻን። ዓራይ ጽቡቕ። ካብዘን ሰለስተ ዝጠቕሰልኪ ኣዋልድ ብመልክዐን ብሉጻት፣ እታ ሓንቲ ግን ሰብ ድያ ህበይ ድያ ኣነ ድንብርጽ እዩ ዝብለኒ። ኣነ ካብ ዝነግረኪ እተን ቃላት ሰለስቲኤን ጽውዕ ምስ ኣበልኩልኪ እዮም 10 ሰከንድ ዝሕዙልኪ ንሳቶም። ኣድያም ስብሃቱ፣ ሚካል ኪዳነ፣ ዊንታ መኮነን። ዋ፣ ኩለን ኬፍ ኣለወን፣ ሰለስቲኤን፣ ዋላ ይቀር። ምረጽ፣ ንሕና ምሽ ምረጽ። ዋ፣ ምረጽ፣ ግድነት እያ ትምረጽ። ነጥቢ እዩ። ሚካል ኪዳነ ይጽዋዕ። ዊንታ መኮነን፣ በቃ ወዲኣ። ኩሉ ግዜ ኣብ ህይወት እንተ ተመስገን እንተልካ፣ ንእግዚኣብሔር ተመስገን እንተልካ፣ ኣነ ብዝተምሃርኮ ኣብዚ ቀረባ ግዜ ተመስገንካ ኣምላኽ እንተልካ፣ ዘይብጻሕ ነገር የለን ኣብ ህይወት። ጥራይ ግዜ ሂብካ ተፍቅሮ ዶ? ግዜ ትህቦ ዶ? ትግደሰሉ ዶ? ጥራይ እዩ እቲ ሕቶ። እወ። ኮፍ ኢልካ ከምዚ ኢልካ ከምዚ ክኸውን እየ ገለ ኣይትብጻሕን እያ። ክትደክም ኣለካ፣ ብዙሕ ነገር ክትሓልፍ ኣለካ። ነዚ ኩሉ ምስ ሓለፍካ ግን ቀቲሎሞ? ውይ፣ መይቱ ተጣባዓን። ዋታ ትማል ዲኸ? ነብሰይ ነግረኒ ኣሎ፣ ነብሰይ ነግረኒ ኣሎ ይብል ነበር። ወዲ ኣይተኸ፣ ወይ ተጣባዓን። ትማል ዲ ቁራጽ ዝረኣኹ፣ ትማል ናይ ምሸት ነብሰይ ነግረኒ ኣሎ እኮ። እ? እ? ትርኢ ኣለኻ፣ ነብሰይ ነግረኒ ኣሎ ገለ ይብል ነበር ትማል። ወዲ ኣይተኸ። ብምንታይ ቀቲሎሞ? ብሽጉጥ ወላ ብኻራ? ዋይ። ዋይ፣ ዋይ። ግልብልብ እውን ኣብዚሑ እንዲ በዓል። ግልብልብ ኣብዚሑ፣ ግልብልብ ኣብዚሑ። እቲ ኣምላኽ ከምዚ ዝገድፈሉ ሲ፣ ወይ ጣጣ በዓል። ግልብልብ ትብል ዶ፣ ስኢልካ ገላም። ስኢልካ ጠዊዙ ድዩ ወላ እንታይ እዩ ገርም ይስሒቡ፣ ግልብልብ ዘይብል። ሕጂ ግልብ ኣቢሎሞ በቃ። እስከ መንግስተ ሰማይ ዋርሶ ዋይ ሓወይ። ዋይ። እንታይ እሞ? እንታይ እሞ ኩላትና ክነርከብና እንታይ እሞ ክንገብር? ብኻራ? ዋይ፣ ካብ ብኻራ ብሽጉጥ ምቕታል ይሕሸካ። እንታይ ዘለ ህዝቢ እኮ። ካራ ገሩ ብስዕስዕ ኣቢለ ወይ ዘመድ ህዝቢ እኮ ጭንቀት ኣለዋ። እንታይ እሞ በቃ። ኣይ፣ ምስኪና። ሕጂ፣ ጽንዓት ይሃቦም ነቶም ስድርኡ እንታይ እሞ። መንግስተ ሰማይ የዋርሶም።